እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓጺር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ሰሉስ 20 ጥሪ 2015 መደብና መጀመርያ ዜና ውሽጢ ሃገር ኣዳሊናልኩም ኣለና። ቀጺሉ ኸኣ ሳሙኤል ምስ ላዕለዎት ኣካየድቲ ስምረት ኤርትራውያን መንእሰያት ንለውጢ ወይ EYSC ማለት ምስ ኣቦ ወንበር ዮናስ ሓጎስ ከምኡ እውን ኣባላት ቦርድ ዶክተር ሓርነት ቦኽረጼንን ኣቶ ወደብ ቴድሮስን ብሓባር ዘካየዶ ቃለ መሕትት ክስዕብ እዩ። ሰናይ ምክትታል ንምነየልኩም። Kanakano gerisiya, ewajano ilausuya. Kanakano gerisiya, ewajano ilausuya. Sawitende sasunuma, tungodo kapki tarbiki, abanyodan suguruda, abanyodan suguruda. Kale saso ermeyoke, kale miya handagodike, tokailo mai kale nama gogo dinga itikoke, gogo dinga itikoke. Okunala kasasama, samada bunu damoma, turfangan king kota dame komaldata, abetema hedanata, abetema. Kishele dalina nasiwa naina me humalano, kele de ange langanki, amidi ai shameno, oritanga lugangana, eno kama. Urangana daudangana, eno kama. Oritanga lugangana, eno kama. Urangana daudangana, eno kama. Ebadimei, habadimei, balamei. Aneheda kalena mano kailomei, urkunaurube. Amnideni minchimei. Ebadimei, habadimei, balamei. Aneheda kalena mano kailomei, urkunaurube. Amnideni minchimei. Kanakano gerisiya, ewajano ilausuya. Kanakano gerisiya, ewajano ilausuya. Sawitende sasunuma, tungodo kapki tarbiki, abanyoda suguruda, abanyoda suguruda. Kale saso ermayoke, kale miya handagodike, tokailo mai kale nama gogo dinga itikoke, gogo dinga itikoke. Okunala kasasama, samada bunu hudamoma, urfangan king kota dame komaldata, abetema hedanata, abetema. እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ርእስታቱ። ናብ መዕለሚ ቦታ ማይላም ዝኣተዉ ኣባላት ህዝባዊ ሰራዊት ብሰንኪ ጎኒፍዎም ዘሎ ሕፅረት መሳለጥያታትን ሕክምናዊ ቀረባትን ዛጊት ሓደ ሽማግለ ህይወቱ ከም ዝሰኣነ ተቓሊዑ። ኣብ ማይ ሽግልን ኣንቶሬን ዝርከቡ ኣባላት ህዝባዊ ሰራዊት ኣብ ልዕሊኦም ክትግበር ንዝተመደበ ግፋ ብረታዊ ምፍርራሓት ብምስናይ ተቓዊሞሞ። ኣብ ኣስመራ ከቢድ ዝመስል ማሕበረ ቁጠባዊ ሕንፍሽፍሽ ይነግስ ምህላው ተገሊጹ። ዝርዝር ዜና። ብጥሪ 16 2015 ናብ መዕለሚ ቦታ ማይላም ዝኣተዉ ኣባላት ህዝባዊ ሰራዊት ብሰንኪ ጎኒፍዎም ዘሎ ሕፅረት መሳለጥያታትን ሕክምናዊ ቀረባትን ዛጊት ሓደ ሕማም ሽኮር ዝነበሮ ሽማግለ ህይወቱ ከም ዝሰኣነ ምንጭታት ድምፂ መድረኽ ካብቲ ከባቢ ኣቃሊሖም። ስድራ ቤት እቲ ግዳይ ዛጊት ዘይተረድኡ ብምዃኖም መንነት እቲ ህይወቱ ዝሰኣነ ዜጋ ምግላጽ ንግዚኡ ክጸንሕ ዝመረጹ ምንጭታትና መሰረታዊ ጠንቂ ሞት እቲ ዜጋ ግና ኣብቲ ከባቢ ብዘሎ ሕርቱም ወተሃደራዊ ኣተሓሕዛ ከም ዝኾነ ኣገንዚቦም። ኣብ ማይላም ዛጊት ልዕሊ 1000 ኣባላት ህዝባዊ ሰራዊት ኣትዮም ምህላዎም ክፍለጥ እንከሎ፣ እቶም ኣባላት ናብቲ ዓሳው ከባቢ ኣብ ዝኣተውሉ ዝኾነ መጽለሊ ይኹን ኣማግቦ ከም ዘይጸንሖም፣ ሓያሎ ካብቶም ኣብ ክሊ ዕድመ ሽምግልና ዝርከቡ ኣባላት ህዝባዊ ሰራዊት ብዝተፈላለዩ ሕማማት ዝተሰነፉ ብምዃኖም ድማ መጻኢ ጥዕናዊ ኩነታቶም ኣብ ኣሰካፊ መድረኽ ከም ዝርከብ ተረጋጊጹ ኣሎ። ተዓላሞ ምግቦም ባዕሎም ከዳልዉን ብዒቃ ኣብ ዝተኸለለ ናይ መዕረፊ ቦታ ክድቅሱን ተገይሩ ከም ዘሎ ወሲኾም ዝጠቐሱ ምንጭታት ድምፂ መድረኽ፣ እዚ ኣተሓሕዛ እዚ ስርዓት ኣስመራ ክሳብ ክንደይ ኣብ ናይ ቀቢጸ ተስፋ ተግባራት ተዋፊሩ ህዝቢ ይጭኩን ከም ዘሎ ዘገንዝብ ምዃኑ ተሓሳሲቦም። ኣብ መዕለሚ ቦታ ማይላም ዝኾነ ጥዕናዊ ትሕተ ቅርጺ ንተዓላሞ ከም ዘይተነጸፈ፣ ዝበዝሑ ካብቶም ናብቲ ቦታ ወሪዶም ዘለዉ ኣባላት ህዝባዊ ሰራዊት ድማ ከም ድኻም ዓይኒ፣ ድኻም ልቢ፣ ሽኮርን ካልኦት ግሁዳት ሕማማትን ዘመስክሩ ሕክምናዊ ሰነዳቶም ሒዞም እናሃለዉ፣ ኣብዚ ተኣፋፊ ኣተሓሕዛ ዝረኣየሉ ዘሎ ቦታ ታዕሊም ክጸንሑን ክዋስኡን ይግደዱ ምህላዎም ክርዳእ ተኻኢሉ ኣሎ። ናብ መዕለሚ ቦታታት ዘይወረዱ ኣባላት ህዝባዊ ሰራዊት እቶም ዝበዝሑ ከም ዝኾኑ ዝፍለጥ ኮይኑ፣ እቶም ናብ መደበራት ታዕሊም ወሪዶም ዝርከቡ ውሑዳት እውን እንተኾኑ፣ በቲ ዘጋጥሞም ዘሎ ድሩቕ ኣተሓሕዛ ተሰናቢዶም ናብ ጎረባብቲ ሃገራት ይሃድሙ ምህላዎም ዘዘኻኸሩ ምንጭታት ድምፂ መድረኽ፣ ካብዞም ናብ መዕለሚ ቦታ ማይላም ወሪዶም ዘለዉ ዜጋታት ዛጊት ኣስታት 65 ናብ ኢትዮጵያ ክሰግሩ እንከለዉ፣ ኣብዚ ሳልስቲ እዚ ድማ ኣስታት 290 ካልኦት ናብ መዓስከር ስደተኛታት ሱዳን ወድ ሸሪፋይ ኣትዮም ምህላዎም ኣፍሊጦም። ስርዓት ኣስመራ ነቶም ናብ ታዕሊም ከም ዘይወርዱ ኣብያኦም ዘረጋግጹ ዘለዉ ዝበዝሑ ኣባላት ሰራዊት ንምስንባዶም ዝተፈላለዩ ናይ ኣልማማ ወተሃደራዊ ግፋታትን ምኽላእ ማሕበራዊ ኣገልግሎታትን ዝኣመሰሉ ስጉምትታት ክወስድ ይርአ ከም ዘሎ፣ ከም ኣርኣያ ናይዚ ድማ ኣብ ዝተፈላለዩ ከተማታት ሃገር ብሓፈሻ ከተማ ኣስመራ ድማ ብፍላይ ጻዕቂ ዘለዎም ወተሃደራውያን ግፋታት የተግብር ምህላው ናይ ቀረባ ተዓዘብቲ ይሕብሩ። ኣብ ታሕታይ ጋሽ ባርካ ኣብ ማይ ሽግልን ኣንቶሬን ብ17 ጥሪ 2015 ንወተሃደራዊ ግፋ ዝመጸት ኣሃዱ ካብ ነባሮ ብሓፈሻ ካብ ኣባላት ህዝባዊ ሰራዊት እተን ከባቢታት ድማ ብፍላይ ብረታዊ ተቃውሞን እምቢታን ኣጋጢምዋ ብዘይ ፍረ ከም ዝተመልሰት ተሓቢሩ። ነቲ ኩነታት ብቐረባ ዝተኸታተሉ ምንጭታትና ከም ዝገልጽዎ፣ ብረት ዝዓጠቑ ኣባላት ህዝባዊ ሰራዊት እቲ ከባቢታት ብዘርኣይዎ ትብዓት ነታ ናይ ግፋ ኣሃዱ ናብ ቦታኣ ኣብ ዝመለሱላ፣ ነቲ ተርእዮ ከተዳኽምን ነቶም ዝተቃወሙ ንኽትቅይድን ካብ ጎልጅ ዝመጸት ካልእ ኣሃዱ ናብቲ ከባቢታት ብ19 ጥሪ 2015 ከም ዝኣተወት ብምጥቃስ፣ ዝበዝሑ ኣባላት ህዝባዊ ሰራዊት ብረቶም ሒዞም ካብቲ ከባቢ ስለ ዝረሓቑ ግና እቲ መደብ ፍረ ከም ዘይተረኽቦ ኣፍሊጦም ኣለዉ። እታ ካብ ጉልጅ ዝመጸት ኣሃዱ ዕላማኣ ስለ ዘይሃረመት ንቆልዓ ሰበይቲ እቲ ከባቢታት ኣብ ቃልዕ ጎደና ኣኪባ ከተፈራርሆም ከም ዝወዓለት፣ ዝኾነ ኣባል ህዝባዊ ሰራዊት ናብቲ ከባቢ ብዘይምምላሱ ግና ብዘይ ዝኾነ ፍረ ናብ ቦታኣ ከም ዝተመልሰት ምንጭታትና ሓቢሮም ኣለዉ። እዚ ናይ ማይ ሽግልን ኣንቶረን ተርእዮ ኣብ ካልኦት ከባቢታት ሃገር ከም ኣብነት ከይውሰድ ኣብ ልዕሊ ስርዓት ኣስመራ ከቢድ ፍርሂ ነጊሱ ከም ዘሎ ወሲኾም ዘተሓሳሰቡ ምንጭታትና፣ ህዝባዊ ሰራዊት ንእምቢታኡ ምስቲ ወኒንዎ ዘሎ ብረት የካውኖ ብምህላው ንስግኣት እቲ ስርዓት ዝድርዕ ከም ዝኸውን የምቱ። ኣብ ካልኦት ዞባታት ካብ ዝረአ እምቢታ ህዝባዊ ሰራዊት ንታዕሊም ኣብ ዞባ ጋሽ ባርካ እቲ ዝሓየለን ብረታዊ ግብረ መልሲ ዘሰነየን ኮይኑ ምህላው ዘመልከቱ ምንጭታትና ኣብ መወዳእታ ስርዓት ኣስመራ በዚ ጉዳይ እዚ ብቐጻሊ ይሰግእ ምህላው ኣብሪሆም። ብፍላይ ኣብ ሰፊሕ ከባቢታት ዞባ ጋሽ ባርካ ዝካየዱ ወተሃደራዊ ግፋታት ብዘይ ዓወት ክፈሽሉ ምርኣይ ልሙድ ኮይኑ ከም ዘሎ እዩ ዝንገር። ኣብ ኣስመራ ከቢድ ዝመስል ማሕበረ ቁጠባዊ ሕንፍሽፍሽ ይነግስ ምህላው ካብታ ከተማ ዝመጸና ዜና ኣመልኪቱ። እዚ ሕንፍሽፍሽ እዚ ምስ ምኻድ ኣባላት ህዝባዊ ሰራዊት ናይታ ከተማ ዝዛመድ ከም ዝኾነ ክፍለጥ እንከሎ፣ ሓያሎ ትካላት ወሃብቲ ኣገልግሎት ደስኪለን ከም መርዓን ድግስን ዝኣመሰሉ ማሕበረ ባህላዊ ንጥፈታት ከተማ ኣስመራ ድማ ውድቀት የመዝግቡ ምህላዎም ይግለጽ ኣሎ። ብፍላይ ኣብዚ ሒዝናዮ ዘለና ወርሒ ጥሪ ኣብ ዝትግበሩ ዝበዝሑ መርዓታት ከቢድ ጸገማት የጋጥም ከም ዘሎ፣ ገለ መርዓታት ድማ ብሰንኪ መርዓውቲ ናብ ታዕሊም ምውራዶም ተሰናኺሎም ሕሩድን እኽልን ይጓሓፍ ምህላው ዘመልከቱ ጸብጻባት፣ እዚ ተርእዮ እዚ ኣብ ሰፊሕ ከባቢታት ኣስመራ መዛረቢ ዛዕባን ጠንቂ ህዝባዊ ኩራን ይኸውን ከም ዘሎ ኣተሓሳሲቦም። ኣገልግሎታት መጓዓዝያ እውን ናብ ዝተሓተ ብርኩ ወዲቑ፣ ኣስመራ ናብ ዕዝምቲ ከተማ ተቐይራ ከም ዘላ ወሲኾም ዘገንዘቡ ጸብጻባት፣ ኣገልግሎታት ኤሌክትሪክን መራኸቢታትን እውን ዳርጋ ሃጢሙ ምህላው ኣፍኢሞም። ኩለንትናዊ ንጥፈታት ከተማታትና ልኢሙ፣ ህዝቢ ኣብ ከቢድ ጸገም ወዲቑ፣ ከም ሳዕቤን እዚ ድማ ገበናት ቅትለት፣ ስርቅን ክትራንን ሰማይ ይዓርግ ምህላው ይንገር እናሃለወ፣ ሓላፊ ፖሊስ ስርዓት ኣስመራ ኮሎኔል መሓሪ ጸጋይ፣ ተርእዮታት ገበን ኣብ ሃገርና ብ9 ሚእታዊት ነክዩ ክብል ዘስምዖ መግለጺ፣ እቲ ስርዓት ካብ ነብሱን ካብ ባይታን ርሒቑ ምህላው ዘግህድ ህያው ኣብነት ከም ዝኾነ እዮም እቶም ጸብጻባት ዘተሓሳስቡ። ተርእዮ ገበናት ኣብ ዝተፈላለዩ ከባቢታት ሃገር ቅድሚ ሕጂ ተመዝጊቡ ብዘይፈልጥ ናህሪ እናበረኸ፣ ሰላማዊ ህዝቢ ጸጥታዊ ውሕስነት ረኺቡ ከም ዘሎ ኣምሲልካ ምግዋሕ ዘይሓላፍነታዊ እዩ ዝበሉ ጸብጻባት፣ ስርዓት ኣስመራ ዝኽተሎ ዘሎ ጌጋ ኣካይዳታት ኣማስያኡ ስዕረት ክምጥዎ ከም ዝኾነ ኣተንቢሆም። ንሎሚ ዝተዳለወ ዜና እዚ እዩ ነይሩ። ክቡራት ተኸታተልቲ። ከላዕላ ሃገረይ ከላዕላ፣ ከላዕላ ክብረተይ ከላዕላ፣ ከላዕላ ሪመይ ዋጋ ደመይ ክብላ። ወይ፣ ወይ፣ ወይ። ባሕረ ነገስታት ከላዕላ። ዓደይ ዓዲ መስጊድ፣ ዓደይ ዓዲ ደብሪ፣ ዓዲ ምብህሃል፣ ዓዲ ስኒት ፍቕሪ፣ ጽላልኪ ሓድነት፣ መቐነትኪ ባሕሪ፣ ንስኽስ ዘለዓለም ከቢርኪ ንበሪ። ዓደይ ዝሰገርኪ ንግብጸትን ናቕፋን፣ ዓደይ ዝኸፈልኪ መርሃዊ ምስ ዓፋን፣ እቲ ምንታይ ዲና ሰሚናኪ ዝፋን፣ ማሙቕ ኮንኪ እንዲኺ ዝያዳ ንሓለፋን። ስመር ወዲ ሃገር ተኣምር ፍጠር፣ ስመር ወዲ ሃገር ተኣምር ፍጠር። ዓደይ ሓላለይ መዓር ወለላ፣ እቲ ጽቡቕ ሓወይ ዝሓለፈላ፣ ዝፈትዎ ዓርከይ ዝሓለፈላ፣ መተዓቢተይ ዝሓለፈላ፣ ወዲ ትምህርተይ ዝሓለፈላ፣ ወዲ ኣሃደይ ዝሓለፈላ፣ ኣነ ንባዕለይ ዝኸርተትኩላ፣ ኣነ ንባዕለይ ዝደመኹላ፣ ዓደይ መዓር ወለላ፣ ዓደይ መዓር ወለላ፣ ጽላላ። ስለዚ ኢና ንብል ኤርትራና ወይ ሞት፣ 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 ኤርትራ ወይ ሞት፣ ኤርትራ ወይ ሞት፣ ኤርትራ ስመር ወዲ ሃገር ተኣምር ፍጠር፣ ስመር ወዲ ሃገር ተኣምር ፍጠር። እዚ ድምፂ መድረኽ ኤርትራውያን እዩ። ዝኸበርኩም ሓለፍቲ ስምረት መንእሰያት ኤርትራ ንለውጢ፣ ኣብ ዝሓለፈ ዓመት ካብ 29 ነሓሰ ክሳብ 1 መስከረም 2014 ኣብ ቦሎኛ ኣብ ዝተኻየደ ፌስቲቫል ምስ ዘዳለዉ ተቃወምቲ ሓይልታት ዳርጋ መሪሕ ኮይንኩም ከም ዝተዋሳእኩም እዝክሮ እየ። እቲ ናይ ሓላፍነት ምትኻእ እውን ሽዑ እዩ ተገይሩ። ስለዚ ኣቶ ዮናስ፣ ወይዘሮ ሚርያም ከምኡ እውን ኣቶ ወደብ ባዕልኻትኩም ስምኩምን ድሕረ ባይትኹምን ንሰማዕትና ሕፅር ዝበለ ምልላይ ክትገብሩሎም እሞ ብኡ ክንጅምር። ሓዲኹም ጀምሩ። ሕራይ፣ ይቐኒየልና ሳሙኤል፣ ነዚ ዕድል ስለ ዝሃብካና። ኣነ ሽመይ ዮናስ ሓጎስ እበሃል። ኣብ ኣዲስ ኣበባ ተወሊደ ዓብየ፣ ኣብ ኣስመራ ቤት ትምህርተይ ወዲኤ፣ ኣብ ስደት ካብ ዝመፅእ ካብ 2006 ንድሓር ካብ ኤርትራ ካብ ዝወፅእ ማለት እዩ። ሕጂ ድማ ኣብ ኣሜሪካ ኣብ ዳላስ ቴክሳስ እቕመጥ። ኣሕፅር ኣቢለ ኣብዚ ድሕረ ባይታ ኣብ ስምረት ኤርትራውያን መንእሰያት ንለውጢ 2012 ካብ ዝምስረት ኣትሒዙ ስጋብ ኣብ ነሓሰ 2014 ናይ ቦሎኛ ኮንፈረንስ ንገብር ኣባል ቦርድ EYSC ወይ ስምረት መንእሰያት ኤርትራውያን ኮይነ ክነጥፍ ፀኒሐ። ኣብ ነሓሰ ኣብ 2014 ኣብ ዝተገብረ ናይ ቦሎኛ ዋዕላ ብኣባላት EYSC ኣብ ዝተገብረ ምርጫ ድማ ከም ኣቦ ወንበር ናይ ስምረት መንእሰያት ኤርትራውያን ንለውጢ ኮይነ ተመሪፀ። ካብ ሽዑ ስጋብ ሕጂ ከዓ ከምኡ ኮይነ ነጥፍ ኣለኹ። ኦኬ። ሕራይ፣ ወይዘሮ ሚርያም። ሕራይ፣ ኣነ ከዓ ሚርያም ሰፕተምበር በሃል። ሽመይ እኳ ብሓቂ ዶክተር ሓርነት ቦኽረፅዮን እዩ። ኣብዚ ቃልሲ ግን ብሚርያም ዝፍለጥ። ኣነ ኣብ ጀርመን ተወሊደ ዓብየ። ድሓር ኣብ ለንደን 12 ዓመት ገይረ። ኣብ ኣስመራ እውን ንባሪት ነይረ ን2 ዓመት፣ ካብ 2003 ስጋብ 2004። ኣብ ኣስመራ ወይ ኣብ ኤርትራ ናይ ሕርሻን ናይ ውሕስነት ምግቢ ብዙሕ ዓመታት ሰሪሐ፣ ዳርጋ 10 ዓመት ዝኸውን እንዳተመላለስኩ፣ ብፍላይ ኣብ ጋሽ ባርካ። ሕጂ እውን ኣባል ቦርድ ናይ EYSC ማለት እዩ። ሕራይ፣ ወደብ ከ? ሕራይ ኣቶ ሳሙኤል፣ የቐኒልና ነዚ ዕድል እዚ ብምሃብካ። ሽመይ ወደብ ቴድሮስ ይበሃል። ኣብ ሳሕል ተወሊደ፣ ኣብ ኣስመራ ከዓ ዓብየ። ኣብ 2007 ናብ ሱዳን ወፂአ፣ ናብ ሱዳን ኣምሪሐ ማለት እዩ፣ ከም ኩሉ እቲ ኤርትራዊ። ገለ 5 ዓመት ኣቢለ ኣለኹ ኣብ ጀርመን ካብ ዝቕመጥ። ድሕረ ባይታይ ምስ EYSC ኣብ 2011 እዩ ዝጅምር። ከም ሰዓቢ ናይቲ ማሕበር ወይ ብጣዕሚ ሲምፓቲ ስለ ዝነበረ ነቲ ማሕበር ብዙሕ ይከታተሎ ነይረ። ድሕሪ እቲ ኣብ ዋሽንግቶን DC ዝተገብረ ናይ 2012 ቀዳማይ ኮንፈረንስ ድማ ብወግዒ ኣባል ናይ EYSC ኮይነ ክሳብ ከባቢ 2013 ወርሒ 3 ከዓ ከም ኣባል ኮይነ ነጥፍ ነይረ ኣብዚ ጀርመን ማለት እዩ። ካብ 2013 ክሳብ ሕጂ ከዓ ኣባል ቦርድ ናይ EYSC ኮይነ ኣብቲ ናይ ክፍሊ ውደባ ተመዲበ ስራሕ ኣለኹ ማለት እዩ። ኦኬ፣ ሕራይ ጽቡቕ። እሞ ድሕረ ባይታኹም እዚ ክንሰምዖ ዝጸናሕና እዩ፣ ይቐኒየልና። ሓላፍነት ካብ ዝተረከብኩምሉ እዋን ክሳብ ሕጂ ስምረት መንእሰያት ኤርትራ ንለውጢ EYSC ከመይ ይጓዓዝ ኣሎ? ክሳብ ሕጂ ዝተኻየደ ንጥፈታት እንታይ ኣሎ? ንሰማዕትና ኣካፍልዎም እስከ። ኣብ 2014 ወርሒ ነሓሰ ከባቢ 5 ወርሒ ከባቢ ምኳኑ ይመስለኒ። ካብ ሽዑ ስጋብ ሕጂ እቲ ኣቦ ወንበር ኮይነ ካብ ዝምረፅ ኣነ፣ ዶክተር ሓርነት ወይ ሚርያም ድማ ምክትል ኣቦ ወንበር ካብ ትኸውን ስጋብ ሕጂ ኣብ ምትኽኻእ፣ ኣብ ምርኽኻብ፣ ሓደ ሓደ ኣካይዳና ዝነበረ ናይ ውሽጢ ኣሰራርሓና ኣብ ምትዕርራይ፣ ዳግመ ውደባ ኣብ ምግባር ንነጥፍ ነርና። ማዕረ ማዕሪኡ ነቲ ኣብ ቦሎኛ ዝጀመርናዮ እቲ ሽግር ኤርትራ ፍታሕ ብኤርትራውያን ዝብል ኣተሓሳስባ ወይ ድማ ለውጢ ብውሽጢ ዓዲ ዝመፅእ ዝብል ኣተሓሳስባ ኣብ ልዕሊ እቲ መንእሰይ፣ ኣብ ልዕሊ እቲ ደላይ ፍትሒ ኣብ ምስራፅ፣ ከምኡ ዓይነት ኣተሓሳስባ ዘለዎም ሰባት ብሓንሳብ ኮንካ ናይ ምስራሕ መደብ ብዝብል ተጀመረ። ንዕኡ ኣብ ምዕባይን ኣብ ምስልሳልን ምስቶም ካልኦት ምሳና እቲ ቦሎኛ ተሳተፍቲ ዝነበሩ ማሕበራት ቀፃሊ ርክባት ነካይድ ነርና። ምስ ካብኣታቶም ገለ ንምጥቃስ EMDHR ኣብ ሳውዝ ኣፍሪካ ዝመደበሮም፣ ከም በዓል መድረኽ ኣብ ኣውሮፓ ዝመደበሮም፣ EMC ከምኡውን ኣብ ኣውሮፓ ዝመደበሮም ማሕበራት፣ ምስኦም እንዳተራኸብና ቀፃሊ ምይይጥ ንገብር ነርና። ናይ ውሽጢ ስራሕትና ነመዓራሪ ነርና። And እቲ ብውሽጢ ዓዲ ዝኸይድ ዝነበረ ኩነታት፣ እቲ ፃውዒት ናይ ህዝባዊ ሰራዊት ናብ ካልኣይ ዕስክርና ወይ ናብ ካልኣይ ታዕሊም፣ እቲ ኣብያ ናይቲ ህዝቢ ነቲ ፃውዒት፣ ምስቲ ውሽጢ ዓዲ ዝመፅእ ለውጢ ንብሎ ንሕና እውን፣ እቶም ኣብ ውሽጢ ዓዲ ዘለዉ ሰባት ዝህቡና ሓበሬታን እቲ ክነጥፉ ተበግሶ ናቶም ምልዓልን ኣብ ግምት ኣእቲና ድማ ሓደ ዓቢ ፕሮጀክት ክነምፅእ ከም ዝግባኣና ኣሚንና ንዕኡ ከዓ መፅናዕቲ ኣብ ምግባር ንሰርሕ ነርና። ሕጂ ድማ ኣጋጣሚ፣ ኣብ ፅቡቅ ኣጋጣሚ መስለኒ እዚ ኢንተርቪው፣ ትማሊ ማዕበል 2015 ብዝብል ስያሜ ሓዳሽ ፕሮጀክት ላውንች ጌርና ኣለና። ማዕበል 2015 ነቲ ውሽጢ ዓዲ ዘሎ መንእሰይ፣ ሓይልታት ምክልኻልን ብሓፈሽኡ ንህዝቢ ኤርትራን ፃውዒት ትገብር። ጠንቂ ናይዚ ኩሉ ኣደራዕ ኣብ ልዕሊ ህዝቢ ኤርትራ ዝወርድ ስርዓት ኢሳያስ ኣፈወርቂ ምዃኑን ስልጣኑ ድማ ንህዝቢ ከረክብ ፃውዒት ምግባር፣ ብዓሰርተታት ኣሽሓት ዝቁፀሩ ብሓፈሽኡ ህዝቢ ኤርትራ ኣብ ቤት ማእሰርቲ ተዳጒኑ ይርከብ ኣሎ፣ ብዘይ ፍርዲ፣ ብዘይ ፍትሒ። እዚ ድማ ብዘይ ቅድመ ኩነት ክፍትሑ፣ ኤርትራ ድማ ካብ ጎነፅን ካብ ቅርሕንትን ወፂኣ ዲሞክራሲ ዝሰፈና፣ ሰላም ዝሰፈና፣ ብቅዋም እትመሓደር ሃገር ክትኮነልና፣ እቲ ቃልሲ ህዝቢ ኤርትራ እውን ንኸምኡ ስለ ዝነበረ ከምኡ ዓይነት ፃውዒት ክንገብር፣ ኩላህና ከዓ ብዘይ ኣፈላላይ ካብ ትሽዓተ ብሄራት፣ ኩሉ ሃይማኖታት፣ ኩሉ ኣካል ሕብረተሰብና ካብ መንእሰይ፣ ካብ ንእሽተይ ስጋብ ዓበይቲ ነዚ ማዕበል ናይ ህዝቢ ክዓስሎ ፃውዒት ምግባር እዩ። ነዚ ድማ እቲ ድፍኢት ብውሽጢ ዓዲ ዝመፀ ስለ ዝኾነ ንሕና ድማ ብዚ ክነሰላስሎን ክነነጣጥፎን ስራሓት ንሰርሕ ኣለና። ተስፋ ንገብር ኣብ ቀረባ ግዜ እዚ ፕሮጀክት እዚ ተዓዊቱ ሓደ ተስፋ ዝህብ ለውጢ ክርኢ። የቐንየለይ። ዝጎደለ ተልዩ ከዓ ኣለዉ ኣሕዋተይ። ኦኬ። ሕራይ፣ ተወሳኺ እንተለኩም ዶክተር ሓርነት ወይ ከዓ ወደብ ሓዲኹም ክትዛረቡ ትኽእሉ እዮም። ሕራይ፣ እወ፣ ቁሩብ ክወስኽላ ዝደሊ ናይ ዮናስ ዝበለ፣ ኣብ ወርሒ 10 እቲ ኣድማ ዝግብርዎ ሰባት ምስ ሰማዕና፣ እምቢ ኢሎም ኣይንኸድን ኢና ምስ ሰማዕና፣ ብጣዕሚ ብጣዕሚ ተሓጒስና፣ ተስፋ ሂቡና፣ ፍርሒ ጠፊኡሎ ማለት እዩ። ሰብ ናይ ብሓቂ ይኣክል ክብል ምስ ጀመረ፣ ንሕና እውን ከመይ ጌርና ክንሕግዞም ንኽእል ኢልና ርክብ ኣለና ውሽጢ ዓዲ። ንሶም እንታይ ኢሎምና፣ ብጃኹም ኣብዚ ዝጎደለ ዘለና ኮኦርዲኔሽን እዩ። ሕጂ ፎር ኤግዛምፕል ኣብ ወርሒ 10 ዝረኣናዮ፣ ኣብ ዝተፈላለየ ዓድታት ኣብ ኤርትራ፣ ኣስመራ፣ ዓዲ ዓቤቱ፣ ደቀምሓረ፣ ዓዲ ቀይሕ፣ ሳዋ፣ ከረን፣ ከምቲ ንሕና ዝሰማዕናዮ ማለት እዩ። ዝተፈላለየ ኣድማ ተገይሩ ማለት እዩ። ግን ኣብ መንጎኦም ርክብ ይብሎምን። ሕጂ እቶም ናሕና ኮንታክትስ፣ እቶም ናሕና ኣባላት ኣብ ውሽጢ ዓዲ ዘለዉ ማለት እዩ፣ እንታይ ኢሎም፣ ናይ ግድን ዘድልየና ንዕኡ ከም ገለ ቁሩብ ኮኦርዲኔት ዝገብረሉ፣ ምክንያቱ ኣብ ውሽጢ ዓዲ ከምኡ ዓይነት ዓቕሚ ስለ ዘይብልና፣ ደጊሞም ደጊሞም ስለ ዝሓተቱና፣ ንሕና ከዓ ሓሲብናሉ። ስለዚ እታ ማዕበል 2015 ትብል ፕሮጀክት ከም ሓደ ፅላል ክትሰርሕ እያ ማለት እዩ። ሓደ ሽም፣ ሓደ ዕላማ፣ እቲ ኩሉ ኣብቲ ትሕቲ ፅላል ክጥርንፍ ይኽእል እዩ። እቲ ዕላምኡ ንሱ እዩ ማለት እዩ። ኦኬ፣ ወደብ ተወሳኺ እንተልዩካ? ያ፣ ኣነ እኮ ብዝያዳ ኣብቲ ናይ ክፍሊ ውደባ ስለ ዘለኹ፣ እቲ ካብ ዝሓለፈ ናይ 2014 ናይ ነሓሰ ኣብ ቦሎኛ ዝተኻየደ ስርርዕ፣ ብድሕሪኡ ዝተገብረ ነገር እንተልዩ፣ ኣብቲ ናይ ክፍሊ ውደባ እቲ ቻፕተርስ ናይ EYFC ዳርጋ ካብቲ ዝነበሮ ብዝያዳ ወሲኹ፣ እቲ ኣብ ዓዲ እንግሊዝን ኣብ ጀርመንን ዝነበረ ሓይሊ ዳርጋ ንሆላንድ፣ ንጥልያን፣ ንኖርወይ፣ ካብ ስዊዘርላንድ፣ ካብ ቤልጅምን እውን ገለ ሓዊሱ ይኸይድ ስለ ዘሎ፣ እቶም ኣባላት ኣብቲ ዝተፈላለዩ ቦታታት ዝርከቡ፣ ኣብቲ ሕጂ ክገልፅዎ ዝፀንሑ ዮናስን ዶክተር ሓርነትን ከመይ ገይሮም ነቲ ስራሕ ሓገዝ ኣብ ምብርካት እንድዩ እቲ ቀንዲ ዕላምኡ፣ እቲ ናይቲ ሞቢላይዜሽን፣ ከመይ ገይሮም ነቲ ስራሕ ይዓምዎ፣ ኣብኡታት ኢና ተሓፂርና ዘለና ማለት እዩ። ስለዚ ነቲ ንገብሮ ዘለና ፕሮጀክታት ከም ተወሳኺ ሓይሊ ኮይና ኢና ንኸይድ ዘለና ማለት እዩ። እሱ እቲ ክምሎ ትደለኹ። ኦኬ፣ ሕራይ፣ ሕጂ በዚ ኣጋጣሚ ምፅምባል ናይ ማዕበል 2015 ኮይኑ ማለት እዩ። ትማሊ እዚ ማዕበል 2015 ዝበሃል ፕሮጀክት ከም ዝጀመርኩሞ ትሕብሩ ኣለኹም ሞኒ። እስኪ ነቲ ክግለጽ ዝኽእል መዳያቱ፣ ምናልባት ብምስጢር ክትሕዝዎ ትደልዩ ነገር ክህሉ ይኽእል እዩ፣ ግን እቲ ክግለጽ ዝድለ መዳያቱ ማዕበል 2015 ብኸመይ መንገዲ እዩ ክሰርሕ? ነቲ ትደልይዎ ዘለኹም ምልዕዓል ወይ ነቲ ትደልይዎ ዘለኹም ምውህሃድ ኣብ መንጎ እቲ ኣብ ውሽጢ ዓዲ ዝፍጠር ዘሎ ተቃውሞ ኣንጻር እዚ ናይ ዓበይቲ ኣቦታት ናብ ታዕሊም ምውራድ ካልእን ብኸመይ መንገዲ ኢኹም ክትሰርሑ? እንታይ ኢኹም ክትገብሩ? ዮናስ፣ እስከ ብኣኻ ጅምር። ሕራይ፣ የቐንየለይ፣ ጽቡቕ ሕቶ እዩ። እዚ ብዙሕ ተጸኒዑሉ እዩ። ቀዳማይ እቲ ብተደጋጋሚ እንታይ ኣሎ መሲልካ ዝግበር፣ ብፍላጥን ብዘይፍላጥን ኩላህና እንታይ ኢና ንገብር? ህግደፍ በዳሊ ህዝቢ ኤርትራ ከም ዝኾነ፣ ህግደፍ ጠንቂ ናይዚ ኩሉ ኣደራዕ ኣብ ልዕሊ ኤርትራ ዝወረደ ከም ዝኾነ ጌርና ንዛረብ ብዙሕ ግዜ። ማዕረ ማዕሪኡ ከዓ ኢሳያስ ኣፈወርቂ ሽጣራ ክብላ ሓንቲ ዝጥቀመላ ሽጣራ ኣላቶ። ንሱ ከዓ እንታይ፣ ምስታ ህግደፍ ትብል ሽም ንኩሉ እንተተኻኢሉ ንኩሉ ሰብ፣ እንተዘይተኻኢሉ ነቲ ኣብዝሃ ህዝቢ ምስታ ህግደፍ ትብል ሽም ከተኣሳስሮን ከተሓሕዞን እዩ ዝፍትን። እዚ ብተደጋጋሚ ኩላህና ንርእዮ እዩ። ኣብ ዲያስፖራ ዝርከቡ መሳኪን፣ ኣብ ደገ ተወሊዶም ዝዓበዩ ቆልዑ፣ ብዛዕባ እቲ ኣሰራርሓ ናይ ውሽጢ እውን ብዙሕ ኣፍልጦ ዘይብሎም ህግደፍ ብሎም። ህግደፍ ከዓ እታ ሽማ ክትጥዕም መዓት እያ። ህዝባዊ ግንባር ንዲሞክራስን ፍትሕን። እቲ ንሕና ንሓቶ ዲሞክራሲ፣ እቲ ንሕና ንሓቶ ፍትሒ እዩ። ጽቡቕ ሽም ኣጠሚቑ ኣሎ። ስለዚ ነቶም ኣብ ደገ ዝርከቡ መንእሰያት YPFDJ ኢሉ ሰሚዎ። ንስኻትኩም መንእሰያት ህዝባዊ ግንባር ንዲሞክራስን ፍትሕን ኢኹም ይብሎም ኣሎ። ብዛዕባ እታ ሽም ጥራሕ እዮም ዝፈልጡ። ሓንሳብ ሓንሳብ እቲ ሰዓቢ ደኣ ከምቲ ዝደልዮ ኣይረክብን ይኸውን ንሱ እምበር፣ ካልእ ከዓ ካምፔን ከዓ ገብር እዩ። ንሱ ንሕና፣ ንሕና ንሱ ከዓ ይብል። ሕጂ ንሱ ተተንኪፍካዮስ ንዓና ከዓ ተንኪፍካና ዝዓይነቱ ንኸስምዕ። ንዝኾነ ሰብ ቀሪብካ እንተዛሪብካዮ ግን ስለምንታይ ኣብ ኤርትራ ከም ዘይከውን፣ ኣብ ኤርትራ እኮ ጸገም ኣሎ። ብዘይ ቃል ዓለም እቲ ዝስደድ ዘሎ ኤርትራዊ ካብ ነፍሲ ወከፍ ኤርትራዊ ስድራ ቤት ዝወፀ እዩ። ልዕሊ 200፣ 300 ሽሕ ብናይ ኢትዮጵያ ስደተኛታት ካምፕ ሓሊፉ፣ ልዕሊ 200፣ 300 ሽሕ ብናይ ስደተኛታት ካምፕ ድዩ ዋላ ብሱዳን ሓሊፉ፣ ኣብ ሊብያን ኣብ ሜዲትራንያንን ኣብ ሲናይን ኣብዚ ኣብ ኣውሮፓን እቲ ኩሉ መስገደል ዝሓልፎ ዘሎ መንእሰይ ኤርትራ ካብ ነፍሲ ወከፍ ኤርትራዊ ስድራ ቤት ዝወፀ እዩ። ስለዚ ነፍሲ ወከፍ ስድራ ቤት በዚ ሕማም እዚ ተተንኪፉ እዩ። በዚ ቃንዛ እዚ ዘይሓለፈ ስድራ ቤት የለን። ግን እቲ እንታይ ዝኸውን ዘሎ፣ ሓንሳብ ሓንሳብ ካብቲ ተሓሳስባ ኣይዞሌት ገይሩ ስለ ዘውፃእካ ንክርድኦ ዋላ ፀገም ይፈጥር ማለት እዩ። ሕጂ እቲ በዳሊ፣ እቲ ርእሲ ናይቲ ተመን ኢሳያስ ኣፈወርቂ ምዃኑ፣ ተሓታቲ ናይዚ ኩሉ ኢሳያስ ኣፈወርቂ ምዃኑ፣ ኢሳያስ ኣፈወርቂ ማለት ማስተር ማይንድ ናይቲ ስራሕ ምዃኑ ክትዛረበሉ ክትክእል ኣለካ። ንዑ ንበይኑ ሲንግል ኣውት ክትገብሮ ኣለካ። ንዑ ንበይኑ ኣይዞሌት ክትገብሮ ኣለካ። ኢሳያስ ኣፈወርቂ ክለግስ ኣለዎ ክትብል ከለኻን ህግደፍ ክለግስ ኣለዎ ክትብሎ ከለኻን እቲ ዝህቦ ኢምፓክት ከማን ኣዝዩ ይፈላለዩ። ኢሳያስ ኣፈወርቂ ክለግስ ክኽእል ኣለዎ ክትብል ከለኻ እቲ ዝበዝሐ ሰብ ዋላ ኢኖሰንትሊ ምስቲ ሽም፣ ምስቲ ህግደፍ ወይ PFDJ ዝብል ስም ኣሶሽየት ኮይኑ ዘሎ ሰብ ምሳኻ ክሓብር ተኽእሎታት ኣሎ። ነምበር 1። ነምበር 2፣ ነቲ ኣብ ውሽጢ ዓዲ ዘሎ ሰብ ክተተሓሕዞ፣ ኣብ ውሽጢ ዓዲ ሰባት ሪክሩት ክትገብር ኣለካ። ከም ዝበለ ሓፍትና ሚርያም ክትጠቕሶ ዝፀንሐት ኣባላት ኣለዉ፣ ውሽጢ ዓዲ መንእሰያት ኣባላት ኣለዉ፣ ተምሃሮ ኣለዉ፣ ኣብ ሚኒስትሪታት ዝሰርሑ ኣለዉ። እቲ ዝዓበየ ስራሕ ኣብኡ እዩ ክስራሕ፣ ኣብ ውሽጢ ዓዲ ኣብ ላይን ንምምፃእ። ነዚ ኣብ ውሽጢ ዓዲ ዘለዎ ናይ ስለያ መርበብ ኣዝዩ ከቢድን ዝተሓላለኸን ስለ ዝኾነ፣ ነዚ ክትሰግሮ ክህሉ ዝኽእል ፀገማት ኩሉ ሻዕ ግምት ነእትዎ ኢና። ንሕና ከዓ በዚ ኮይና ከም ዝግበሩ ኢልና ዲዛይን ወይ ኣርኪቴክቸር ክተውፅእ ኣይትኽእልን ኢኻ። ነቲ ኩነታት ከከምቲ ዝጥዕም ከከምቲ ዘለዎ ንሶም እዮም። ግን ሓደ ሜካኒዝም ክተውፅእ ትኽእል ኢኻ። ንሱ ድማ እንታይ እዩ? ካብኡ ሓደ ምናልባት ክንጠቕሶ ዝግባኣና ኣብዛ ሰዓት እዚኣ ሕብሪ፣ ሰማያዊ ሕብሪ ሒዝና መፂና ኣለና። ሰማያዊ ሕብሪ ኣብ ታሪክ ህዝቢ ኤርትራ ከም ኣወንታዊት ሕብሪ እያ። ሪፈረንደም ክነድምፅ ከለና እወ ንናፅነት ኢልና ዘድመፅናላ ሕብሪ ሰማያዊት እያ። ባንዴራ ህዝቢ ኤርትራ ምስ ታሪኩ ተኣሳሰረ ሰማያዊት እያ። ስለዚ እዛ ሪቮሉሽን ማዕበል 2015 ወይ ማዕበል 2015 ንብላ ዘለና ሰማያዊ ሕብሪ ሒዛ መፅያ ኣላ። ስለዚ ሰባት ነንሕድሕዶምን ኮፍ ኢሎም ክዘራረቡ የብሎምን። ኣብዛ ኣተሓሳስባ እዚኣ ንክዓስሉ ሰማያዊ ማልያ ገይሩ ክኸይድ ይኽእል እዩ። ሰማያዊ ሕብሪ ገይሩ ኣብ ሸቓቕ ናይ ፓብሊክ ሬስትሩም ክፅሕፍ ይኽእል እዩ። ሰማያዊ ማልያ ባንዴጅ ኣሲሩ ክኸይድ ይኽእል እዩ። ሰማያዊ ዝሕብራ ዝኾነ ስፕሬይ ክገብር ይኽእል። ብሰማያዊ ጌርካ ነቲ ሰብ ከይተዘራረበ ከሎ ኣብ ሓደ ላይን ክተምፅኦ ትኽእል ኢኻ። እቲ ለውጢ ይደልዮ እዩ እቲ መንእሰይ። እቲ ቀንዲ ተሃሳይ ዘሎ እቲ ሓይልታት ምክልኻል ይኹን እቲ መንእሰይ ይኹን እቲ ህዝቢ ኤርትራ ብምሉኡ ኣብ ውሽጢ ዓዲ ነቲ ለውጢ ንእሽተይ ጩራን ተስፋን ሂብካ ብሓንሳብ ከም ዝተኣሳሰር ተጌርካዮ፣ ከምዚ ክርቢት ተወሊዕካ ብዙሕ ሓሰር ክተቃፅል ትኽእል፣ እንዳተጓሃሃረ ክኸይድ ተኽእሎታት ኣሎ። እቲ ዝዓበየ ስራሕ ግን ከም ዝበልካዮ ሕጂ ከምዝን ከምትን ኢልካ እውን ኣብቲ ዲቴይል ውሽጢ ዓዲ እንታይ ትገብር ኣለካ፣ እንታይ ዓይነት ምትእስሳር፣ ምናልባት ምስቲ ሓደገኛነት ናይቲ ኩነታት ብዝርዝር ኣይትዛረበሉ እንትኸውን፣ ግን እቲ ቀንዲ ነቲ ሰብኣይ ነቲ ጠንቂ ናይዚ ኩሉ ሽግርና ኮይኑ ዘሎ ኢሳያስ ኣፈወርቂ ምዃኑ ብግልፂ ክንዛረበሉ፣ ንሱ እንተተኣልዩ ንሕና ኣብ ቅርሕንትን ኣብ ሪቨንጅን ኣብ ካልእን ዘይኮነ ህዝቢ ኤርትራ ኣብ ዲሞክራሲ፣ ኣብ ምክብባር፣ ኣብ ብቀፃሊ ንቅድሚት ጠሚትካ ተሓቋቂፉ ዝኸደሉ መድረክ ናብኡ ክንበፅሕ ኢና ንደሊ። ኦኬ፣ ኦራይት። ብዓሰርተታት ኣሽሓት ዝቁፀሩ ዘለዉ እሱራት ክፍትሑ፣ ዩዥዋሊ እሱራት ክፍትሑ ክትብል ከለካ ኩሉ እኳ ይብልን፣ ግን ጉጅለ 15 ጥራሕ ወይ እቶም ጋዜጠኛታት ኣብ ዓይንኻ ቅጅል ኢሎም ይመፁኻ። ግን ከምኡ ይኮነን እቲ ሓቂ። ነፍሲ ወከፍ ገዛ እንተትኩሕኩሕ ብዙሓት እሱራት ኣለዋ። ስለዚ ብኣሽሓት ብዓሰርተታት ኣሽሓት ዝቁፀሩ እሱራት ይፈትሑ ኢልካ ክትፅውዕ ከለካ ዳርጋ ንነፍሲ ወከፍ ስድራ ቤት ትኩሕኩሓ ከም ዘለካ እዩ ዝሕሰብ ኢለ ሕፃብ ኢሎም ገለፁ። እዛ ኢሳያስ ይተኣለ ጥራሕ ብምባል ወይ ከዓ ኢሳያስ ማስተርማይንድ ናይቲ ኩሉ ዘሎ ክፍኣትን ጥፍኣትን እዩ ኢልካ ስለ ዝገለፅካ ጥራሕ ሲ ሰብ ኣብ ሓደ ላይን ክመፅእ ይኽእል ድዩ? ከመይ ሓሲብኩምላ? ሓዲኹም ይዛረብ ይኽእል እዩ። ኣነ ክፍትን ሙሉ ሕፅረት ናይ ትግርኛ ክፍትን እየ። እንታይ ምስሉካ፣ ልክዕ ኣለኻ ሳሙኤል። ኣይ ቲንክ እቲ ዮናስ ዝገለፆ እቲ ምልእኽቲ ናይቲ ፕሮጀክት እዩ። እቲ ምልእኽቲ ማለት እዩ። እቲ ዕላምኡ ኣይኮነን፣ እቲ ምልእኽቲ እዩ። ምክንያቱ ስቴፕ ኣሎ፣ ፕሮግረስ ኣሎ። ካብ ማለት ኩሉ ብሓንሳብ ክትጅምሮ ኣይትኽእልን ኢኻ። ሕጂ ኣፍታ ቀዳማይ ስቴፕ ኢና ዘለና ማለት እዩ። ኣፍታ ቀዳማይ ደረጃ ሕጂ ስለ ዝተጀመረ እቲ ፕሮጀክት። እታ ቀዳማይ ስቴፕ እንታይ እያ? እቲ ሽም ናይቲ ፕሮጀክት፣ ከምኡ እውን እቲ ዕላማ ናይቲ ፕሮጀክት፣ ከምኡ እውን እቲ ምልክት ናይቲ ፕሮጀክት ኩሉ ህዝቢ ክፈልጥ ኣለዎ። ንሳ እታ ቀዳመይቲ ስቴፕ ማለት እዩ። ኦኬ። ምክንያቱ እንድሕር ዘይፈለጠ ከዓ ኣብቲ ካልኣይ ደረጃ ከዓ ክትበፅሕ ኣይትኽእልን ኢኻ። እቲ ካልኣይ ደረጃ ዝተፈላለዩ ነገራት ክኸውን ይኽእል እዩ። ፀውዒት ክኸውን ይኽእል እዩ። ፀውዒት ኩሎም ብታ ሽም ተጠርኒፎም ዘለዉ፣ ከምዚ ከምዚ ገበር ክመፅእ ይኽእል እዩ ማለት እዩ። ኣብ ድሕሪ ቁሩብ ግዜ ማለት እዩ። ሕጂ ስለዚ እታ ቀዳማይ ክንገብር ዘለና እቲ ሽም ከምኡ እውን መልእኽቲ ናይቲ ፕሮጀክት ክፍለጥ ኣለዎ። ንሱ ከዓ ቁሩብ ገሊፅዎ ዮናስ፣ ግን ድሓር ምስ ተፈለጠ ድሓር ኣብቲ ካልኣይ ኣብቲ ገብሪ ክትኣትው ትኽእል ኢኻ። ሕጂ እንታይ ምስሉካ፣ ግን ሓደ ዕላማ ከምቲ ዓንተወይ ዝበልኩ ኦረዲ እቲ ጉስጓስ ድዩ ኣብ ውሽጢ ኤርትራ ወይ ከዓ እቲ ኣድማ ምግባር ተጀሚሩ ኣሎ፣ ግን ኣይተጠርነፈን። ኩሉ ሰብ ብስምዒቱ እዩ ዝገብሮ። ሓደ ኣብ ዓዲ ዓበይቱ፣ ሓደ ኣብ ዓዲ ቀይሕ፣ ሓደ ብስምዒቱ ማለት እዩ። ግን ወላ ሓንቲ ምጥርናፍ የለን። ስለዘየለ እታ ዕላማ፣ እታ ቀንዲ ዕላማ ናይ እታ ማዕበል ንቕድም ከመይ ጌርካ ነዚ ኩሉ ክትጥርንፎ ትኽእል ኣብ ትሕቲ ሓደ ሽም፣ ኣብ ትሕቲ ሓደ መልእኽቲ። ንሱ ምስ ተገበረ ድሓር ኣብ ግብሪ ትውዕል ማለት እዩ። ማዕበል 2015 ሓደ መለለይኡ ሰማያዊ ሕብሪ ክኸውን ኣለዎ ኢልኩም ኣለኹም እሞኒ፣ ምናልባት ኣብ ውሽጢ ዓዲ እንተ ደኣ እዚ ሕብሪ እዚ ክሰርሕ ደሊኹሞ ኮይንኩም፣ እቲ ስርዓት ብቐሊሉ እንተለለዮም ከ ሰባት ኣብ ሓደጋ ይወድቁን ድዮም? ሓደ ሕብሪ ክኽደኑ እንተጀሚሮም፣ ሰማያዊ ሕብሪ ወይ ባጅ ክኣስሩ ወይ ዝኾነ ነገር እንድሕር ክገብሩ ክኢሎም ሲ፣ ጸጥታ ስርዓት ህግደፍ ከ ማዕረ ክንደይ ሰላም ክህቦም እዩ? ከመይ ሓሲብኩምሉ ነዚ? ሓደ ጽቡቅ ሕቶ። እንታይ ምስሉካ ሳሙኤል፣ እቲ ናይ ማዕበል 2015 ነቲ ህዝቢ ዕድል ምውሃብ እዩ፣ ኦፖርቹኒቲስ ምውሃብ እዩ ማለት እዩ። ንሶም ባዕሎም መሪፆም ገሊኦም ሕጂ ፎር ኤግዛምፕል ዋላ እንትሞትኩ ክሰርሕ እየ ዝብሉ ሰባት ኣለዉ። ገሊኦም ከማን ምናልባት ተዓብዮም ክስርሑላ ዝደልዩ፣ ገሊኦም ከማን ብጣዕሚ ፈሪሖም ክሓስቡላ ከማን ኣይደልዩን እዮም። ስለዚ ዕድል ምውሃብ እዩ። ከመይ ገይሮም ነቲ ዕድል ይጥቀመሉ? እቲ ኣብ ውሽጢ ኤርትራ ዘሎ ህዝቢ ወይ መንእሰይ ወይ ሰራዊት በዓሉ ወይ ዝወስን፣ ምናልባት ከዓ እቲ ዕድል ከማን ክጥቀመሉ ኣይደልን እዩ። ግን ሬዲ ዝኾኑ ሰባት ከዓ ክጥቀመሉ ይኽእሉ እዮም። ሕጂ ፎር ኤግዛምፕል ሰማያዊ ሕብሪ እንድሕር ኢልካ ብዙሕ ነገር ክትገብር ትኽእል ኢኻ። ፎር ኤግዛምፕል ዋላ ለይቲ ኣብ ገለ ነገር፣ ኣብ ገለ ቦታ ሰማያዊ ባንዴራ ወይ ሰማያዊ ፅሑፍ ትገብር፣ ወይ ከዓ ጥራሕ እታ 2015 ፅሑፍ ንሳ ከዓ ምልክት ናይታ ፕሮጀክት ክትከውን ትኽእል ማለት እዩ። ወይ ከዓ ኩሉ ሰብ ጂንስ ክኸድን ይኽእል እዩ። ጂንስ ፎር ኤግዛምፕል ሰማያዊ እዩ። ግን ኩሉ ሰብ ጂንስ ጥራሕ ክጅምር እዩ ሰማያዊ ስለ ዝኾነ እንድሕር ኢሉ፣ ብጂንስ ግን ጂንስ ስለ ዝኸደንካ ክትእሰር ኣይትኽእልን ኢኻ ማለት እዩ። ስለዚ ብዙሕ መንገድታት ኣሎ። ከመይ ገይሮም ይጥቀመሉ፣ ከመይ ገይሮም ባዕሎም ክሓስበሉ ኣለዉ። ግን መንገዲ ብዙሕ ኣሎ፣ ኣብ ሓደገኛ ከይኣተኻ ማለት እዩ። ኦኬ፣ ሓራይ፣ ጽቡቕ። ሕጂ ወደብ ከ ተወሳኺ ገለ እንተልዩካ ኣብዚ ናይ ማዕበል 2015 ዘይተባህለ ወይ ከዓ ዮናስ ወይ ከዓ ሚርያም እውን ክትቅጽሎ ትኽእሉ ኢኹም። ወደብ ዕድል ስለ ዘይሃብናዮ ኣይተዛረበን ኣሎ እሞ እንታይ ርእይቶ ኣለካ ወደብ? ኦኬ፣ ጽቡቕ። እቲ ዝበሃል ኩሉ ዳርጋ መብዛሕትኡ ኢሎሞ እንዲዮም። ሕጂ ኣብዚ ሰዓት እዚ መብዛሕትኡ እዋን እንተ ደኣ ኣስተውዒልና ኮይና ኣብቲ ንገብሮ ጽሑፋት ድዩ ወይ ኣብቲ እንገብሮ ነቲ ህዝብና ኣብ ምንቃሕ እነካይዶ ስራሓት ድዩ፣ ንጥቀመላ ዘረባ ኣላ። ንሳ ከዓኒ እቲ ናይ መወዳእታ መጀመርታ ዝብል ቃል ኣሎ ኩሉ ግዜ። ስቕ ኢልካ ኮንካ ንሓደ መድረኽ እዝስ ኣብቲ ናይ መወዳእታ፣ ነቲ ናይ መወዳእታ ካብ መጀመርትኡ እዩ ዘሎ ኢልካ ሽም ተጠምቆ። ናቱ ምኽንያት ኣለዎ፣ ምኽንያታዊ ስለ ዝኾነ እዩ ከምኡ ተዋሂብዎ። ኣብዚ ሰዓት እዚ ስርዓት ህግደፍ ኣብ ውሽጢ ሃገር ኣዝዩ ተደፊሩ እዩ ዘሎ። እቲ ህዝቢ ዓው ኢሉ ዘይዕግበቱ ክገልጽ ጀሚሩ እዩ። ብዝተፈላለየ መልክዓት ርኢናዮ ኢና ቅድሚ ሕጂ ኣብ ዝሓለፈ ዓመት ማለት እዩ። እቲ ኣብ ውልቃዊ ጥራይ ዘድሃበ ዘይኮነስ ዳርጋ ብእኩብ እውን ዘይዕግበቱ ገሊጹ እዩ እቲ ህዝቢ ክሳብ እዚ ናይ ምዕጣቕ ኣቤታ ማለት እዩ። ስለዚ እቲ ህዝቢ ዳርጋ ኣብ ሓደ ናይ ማዕበል ነገር ተቐሪቡ ዘሎ ኮይኑ እዩ ዝስምዓካ በዚ ሰዓት እዚ ማለት እዩ። ከምዚ እንድሕር ርኢኻ እቲ ዓንተወይ ዝመፀ ብስቴፕ፣ ሕጂ ኣብቲ ምልላይና ዘለና ፀኒሕና ናብቲ ካልእ ክንከይድና ዝበልናዮ ነገር፣ ንዕኡ ኣብ ተእትወሉ እዋን እቲ ስራሕ ክቐለልካ ክእል እዩ ማለት እዩ። ማለት እቲ ህዝቢ ክቕበለካ ከሎሲ ከምቲ ካብ መጀመርያ ተተስኦ ወይ ትኩስኩሶ ኣይክኾነልካን እዩ። ተዳልዩ ስለ ዘሎ እቲ ህዝቢ ነቲ ነገር ከተምፅኦ ከለካ ብዝተፈላለየ መልክዓት፣ ከምዚ ሕጂ ንኣብነት እታ ሰማያዊት ሕብሪ ወሲድናያ ፀኒሕና፣ ነታ ሰማያዊት ሕብሪ ብዝተፈላለየ መልክዓት ክጥቀሙላ እዮም፣ እቶም ህዝቢ ክሰማምዑላ እዮም። ኣብታ ሰማያዊት እውን ከነድህብ ማለት ኣይኮነን። ካልእ መለለይ እውን ኣብ ንሓድሕዱ እቲ ማዕበል ከምፅእ ማለት እዩ። እቲ ኣብ ውሽጢ ሃገር ዝፈጥሮ ዲናሚክ ናቱ፣ ኣብ መወዳእታ እቲ ዕላማ ነቲ ናይ መወዳእታ ማዕበል ንምትሳእ እንዲ ነቲ ህዝቢ ኣብ ሪቮሉሽን ነቲኻ፣ እቲ ታሽሙ እቲ ናይ ለውጢ ነገር ንምእታው እንድዩ። ከመይ ገይሩ እቲ ናይ መወዳእታ መልክዑ ክሕዝ እሱ ናቱ ፕሮሰስ ስለ ዘሎ ኣብኡ ኣትየ ብዙሕ ክዛረብ ኣይደልን። ግን ከምዚ ክንብሎ ፀናሕና እቲ ስቴፕ ባይ ስቴፕ ዝኸይድ ዘሎ ነገር፣ ሓደ እቲ ሰብ ነንሕድሕዱ ክፋለጥ፣ ነንሕድሕዱ ኣብ ሓደ ከም ዘሎ፣ ኣብ ሓደ ላይን ከም ዘሎ ዘርኢ ምልክታት እንዳገበረ ክኸይድ እሞኒ ኣብ መወዳእታ ኣብቲ ናይ ማዕበል ደረጃ ወይ ኣብቲ ናይ ማዕበል ህሞት ኣትዩ ነቲ ነታጉ ከንትጎ ኣብ ምድፍፋእ እዩ ማለት እዩ እቲ ስራሕ። ሕራይ፣ ማዕበል 2015 ሕጂ ጅምር ኣሎ። ቀንዲ ኣድህብኡ ከዓ ኣብ ውሽጢ ዓዲ ዘተኮረ እዩ። ምክንያቱ ኣብ ውሽጢ ዓዲ ዘለዉ ኣባላትኩም ወይ ከዓ ደለይቲ ለውጢ መንእሰያት ዘበገስዎ ሓሳብ ምዃኑ ክትሕብሩ ስለ ዝፀናሕኩም፣ ኣብ ግዳም ከ ብኸመይ ክትሰርሕሉ ሓሳብ ኣለኩም? እንታይ ፕሮጀክት ኣለኩም? ኣብ ግዳም ዘሎ ደላይ ለውጢ መንእሰይ ብኸመይ መንገዲ ነዚ ማዕበል 2015 ክሰርሓሉን ክዋስኣሉን ንኽእል? እንታይ ዝሓሰብኩሞ መደብ ኣሎ? ሕራይ፣ መጀመርታ እቲ ሓሳብ ክንሰማማዓሉ ንኽእል ሓሳብ ኮይኑ ይስምዓኒ። ኩሉ ደላይ ለውጢ ኣብ ደገ ዘሎ፣ ኣብቲ ዘለዎ ግዜኡ፣ ግዜ ስድራ ቤቱ፣ ግዜ ስርሑ እንዳገበረ እዩ ዝሰርሕ። ስለዚ እንታይ ይደሊ? ኣብ ዓዲ ዲሞክራሲ ክህሉ፣ ኣብ ዓዲ ቅዋማዊ ስርዓት ክህልወና እዩ ዝደሊ። ስለዚ እዚ ፃውዒት ኣብ ማዕበል 2015 ትፅውዖ ዘላ ፃውዒት ዳርጋ ፃውዒት ኩሉ ደላይ ፍትሒ ኣብ ደገ ይኹን ኣብ ውሽጢ ዓዲ ዘሎ እዩ ኢልና ኢና ንኣምን። ስለዚ ብመጀመርታ ኩሉ ደላይ ፍትሒ ዝዓሰሎ ክኸውን ትፅቢትና እዩ። ምስ ኩሎም ደለይቲ ፍትሒ ከዓ ተሓባቢርና ክንሰርሖ መደብ ኣለና። ንኩሎም ከዓ ሪች ኣውት ንገብር ኣለና። ሕራይ፣ ዝኾነ ካባኻትኩም ተወሳኺ እንተለዎ? ታሽሙ መላእኩላ ነይረ። ነቲ ነገር ኣብ ምትግባር፣ ኣብ ምትሕግጋዝን ሪች ኣውት ንገብር ኣለና። ሰባት፣ ዝኾነ ማሕበራት ኣብ ምስራሕ ንርከብ ኣለና ኢሎም ነይሮም እንዲዮም። ሕጂ ኣብ ሓደ ማሕበር ወይ ኣብ ሓደ ጉጅለ ኮንሰንትሬት ምግባር ኣይብልን እዩ። መብዛሕትኡ እዋን ኣየድልን እዩ። ኮንፍሊክት ይፈጥረልካ እዩ ኣብቲ ዘለኻዮ እንታሽሙ። ነዚ ዓዲሙ፣ ነቲ ኣስሪሑ፣ ነቲ ገዲፍዎ ዝበሃል ነገር ኣሎ ነው። ስለዚ መብዛሕትኡ እዋን እቲ EYSC ዝጥቀመሉ ስታይል እንታይ እዩ? ሓደ ነገር ክገብር እንከሎ ክፉት እዩ ዝገድፎ ነቲ ማዕፆ ነው። እቲ ሰብ መታን ናቱ እጃም ከበርክት ካብ ደገ መፂኡ ክሰርሕ ዝደሊ ናቱ እጃም መታን ከበርክት ኣብቲ ጉዳይ እሞ ድማ ኣነስ ኣብዚኣ ስራሕ እዚኣ ሓደ ነገር ምፍረኹ ወይ ሓደ ነገር ምገበርኩ ኢሉ ዝሓስብ ኩሉ ደላይ ለውጢ ኣብ EYSNS ይሃሉ፣ ኣብ ዓርቢ ሓርነት ይሃሉ፣ ኣብ ዝኾነት ውድብ ናይ ደንበ ደላይ ፍትሒ ይተሃሉ፣ ኣብዛ ስራሕ እዚኣ ክገብር እየ ዝብል ሕልና ዝስከም እንተኮይኑ ኣብታ ስራሕ ንክዋሳእ ድሕር ድብል ስለ ዘይኮነ፣ ብከምኡታት ምስ ዝኾነ ማሕበር ወይ ምስ ዝኾነ ውድብ ሓደ ሊሚት ንገብረሉ ነገር የለን ወይ እዚ ይትረፍ እዚ ይምፃእ ዝብል ንገብረሉ መደምደምታ የለን። ንኩሉ ሰብ ክፉት እቲ ባይታ፣ ኩሉ ሰብ ከዓ እቲ ንዕኡ ክገብሩ ዝመሰሎ ስራሕ እዚኣ ነገር እዚኣ ከበርክት እየ እንድሕር ኢሉ ከበርክት ዕዱም እዩ ማለት እዩ በዚ ኣጋጣሚ። ሕራይ፣ ናብ ዶክተር ሓርነት ወላ ከቕንዓ እዛ ሕቶ፣ ምዛ ትብልዋ ዘለኹም ትተኣሳሰር እያ። ስምረት ኤርትራውያን መንእሰያት ምንቅስቃስ ንድሕነት ሃገር፣ እዛ ኣብ ደብረ ዘይቲ ዝተመስረተ ማሕበር ኮነ፣ ንስኻትኩም ስምረት መንእሰያት ንለውጢ EYSC፣ ከምኡ እውን ዓርቢ ሓርነት ኣብ ውሽጢ ኣባላት ኣለውና። ስለዚ ካብ ውሽጢ ዝንቀሳቐሱ ንዓና ዝመስሉ ኤርትራውያን ደለይቲ ለውጢ ኣለዉ ይብሉ እዮም። ንርኢ ኢና ከዓኒ፣ ብፍላይ ዓርቢ ሓርነት ንነዊሕ ግዜ ዳርጋ ካብ ውሽጢ ምንቅስቃስ ክገብሩ ከም ዝፀንሑ ርኢና ኢና። ስለዚ ንስኻትኩም ከ እዞም ዝተፈላለዩ ውዳቤታት ዘለኩም መንእሰያት ነዚ ኣብ ውሽጢ ዘሎ ዘይተወሃሃደ ምንቅስቃስ ግን ከዓ ኩሉ ለውጢ ዝደሊ ዘሎ ንምትሕብባሩ እዞም ኣብ ግዳም ዘለኹም ገለ ኣፈናዊ ርክብ ንምግባር ወይ ንምዝታይ እንታይ መደብ ኣለኩም? ሓደ፣ ሕራይ ሳሙኤል፣ ቴንክ ዩ። እወ፣ እንታይ ምስሉካ፣ ዝተፈላለየ ጉጅለታት ኣሎ። ንሱ ከዓ ምክንያት ኣሎ። ምክንያቱ ምናልባት ኣብቲ ራእይ ፍልልይ ክህሉ ይኽእል፣ ኣብቲ ኣሰራርሓ ናይ ውድብ ፍልልይ ክህሉ ክኸውን ይኽእል እዩ። ኣብቲ ራእይ ከምኡ፣ ስለዚ ዴሞክራሲ እውን ከምኡ ስለ ዝኾነ፣ ዴሞክራሲ እንታይ ማለት እዩ? ኣብ ሓደ ምጥርናፍ ጥራሕ ዘይኮነስ ዝተፈላለየ ግሩፕስ፣ ኣሶሲሽንስ፣ ኦርጋኒዜሽንስ ኩሉ ሻዕ ክንፈርሐሉ የብልናን፣ ክንፈርሖ የብልናን። ሕጂ ናቶም ዕላማ ምናልባት ኣብ ውሽጢ ዓዲ ክስርሑ ይኽእሉ እዮም፣ ርክብ ሂልዎም ይኸውን፣ ግን ዕላማ ናይቲ ስርሖም ከዓ ካልእ ክመስል ስለ ዝኽእል ንሕና ከዓ በቲ ናህና መስመር ክንከይድ ኣለና። ምናልባት ክብል ዝደሊ EYSC ካብቶም መጀመርያ ናይ መንእሰያት ለውጢ ብውሽጢ ዓዲ ክመፅእ ኣሎ ዝብሉ ውድብ እዩ ነይሩ፣ ኦርጋኒዜሽን እዩ ነይሩ። ስለዚ ከምኡ ዓይነት ራእይ እንድሕር ኣለና እቲ ለውጢ ብውሽጢ ዓዲ ክመፅእ ኣሎ። ህዝብና እውን ክእለጥ ኣሎ። ኣብ ህዝብና እምነት ኣለና። ብውሽጢ ባዕሉ እቲ ለውጢ ከምፅእ ስለ ዝኽእል፣ ስለዚ ንሕና ፕሮጀክት ሒዝና ኣለና። እቲ ዕላምኡ ከዓ ከምቲ ዝገለፅና እዩ ማለት እዩ። ሕራይ፣ ተወሳኺ እንተዘይብልኩም ኣብ መወዳእታ መጠቓለሊ ዝኾነ መልእኽቲ እንተልዩኩም ዕድል ክበኩም። ልክዕ እዩ። ንሕና ምስቲ ኣብ ውሽጢ ዓዲ ዘሎ ህዝብና፣ ምስቲ ተጨቂኑ ኣብ ትሕቲ ስርዓት ኮይኑ ዝጭፍለቕን ኣደራዕ ዝሕልፍ ዘሎን ህዝብና ቀፃሊ ርኽክባት ነካይድ። እቲ ቃንዝኡ ይስምዓና፣ እቲ ሕማሙ ይስምዓና። ስለዚ ድማ ለይትን ቀትርን ከይደቀስና ብዛዕባኡ ንሓስብን ንሓምምን፣ እቲ ንኽእሎ ክንገብር ከዓ ንፍትን። ስለዚ ፅቡቕ ኣጋጣሚ ኮይኑ ድማ እቲ ውሽጢ ዓዲ ዘሎ ኣብያ ናይ ህዝቢ ምስ መንእሰያት ኣብ ውሽጢ ዓዲ ዘለዎ ርኽክብ ኣካይድና። ኣብዚ ሰዓት እዚ ማዕበል 2015 ዝብል ሓደ ማዕበል ክኸውን ዝኽእል፣ ማዕበል ህዝቢ፣ ማዕበል ንለውጢ፣ ማዕበል ድማ ንዲሞክራሲ ክኸውን ማዕበል 2015 ዝብል ፕሮጀክት ሒዝና መፂና ኣለና። መለለዪ ሕብሪ ድማ ሰማያዊ ሕብሪ ሂብናዮ ክንሰርሕ ተበጊስና ኣለና። ኣብ ውሽጢ ዓዲ ዘለኹም መንእሰያት ኩልኹም በዚ ሕብሪ እዚ ክትዋስኡ ክትራኸቡ ተስፋ እንዳገበርና፣ ግን ናይ ግድን በዚ ሕብሪ እዚ ጥራሕ ዘይኮነስ ንኩሉ እቲ ተፃብኦታት በቲ ስርዓት እቲ ክመፅእ ዝኽእል ትብድህዎን ተዋሳእትን ባዕልኹም ስለ ዝኾንኩም ከምቲ ዝጥዕመኩም ኣገባብ ነቲ ኣተሓሳስባ ኣካይዳን ናይቲ ስርዓት ልዕሌና እውን ንስኹም ስለ ትፈልጥዎ ከከምቲ ዝጥዕመኩም ጌርኩም እንዳተዋሳእኹም ኣንፃር እዚ ስርዓት ህዝቢ ኤርትራ ብሓፈሻ መንእሰያትን ሓይልታት ምክልኻልን ኤርትራ ድማ ደው ኢልኩም ምእንቲ መሰልኩምን ምእንቲ ፅቡቕ ናይዛ ሃገር እዚኣ ምእንቲ ህላወ ናይዛ ሃገር እዚኣ ክትምክቱ ፃውዒትና ነቕርብ። እሞ ዝኸበርኩም መሪሕነት EYSC፣ ስለቲ ዝሃብኩምኒ ሓበሬታ ኣመስግነኩም ብስመይን ብስም ሰማዕትን። ኣብ ካልእ ኣጋጣሚ ተራኺብና ብካልእ ኣርእስቲ ኣልዒልና ክንዝቲ እውን ተስፋ ገብር። ብዝሃብኩምኒ ሓበሬታ ኣመስግነኩም ደጊመ። ሰላም ምሸት፣ የቐንየልና። ኣብ ኣፍሪቃ ዛዊነ ዛዊነ፣ ማእከላይ ምብራቕ ዛዊነ ዛዊነ፣ ኣሜሪካ ዛዊነ ዛዊነ፣ ኣብ ኤውሮጳ ዛዊነ ዛዊነ፣ ኣብ ካናዳ ዛዊነ ዛዊነ፣ ኣውስትራልያ ዛዊነ ዛዊነ፣ ንሃገረይ ትመስል ሲነ። ከላዕላ ሃገረይ ከላዕላ፣ ከላዕላ ክብረተይ ከላዕላ፣ ከላዕላ ሪመይ ዋጋ ደመይ ክብላ። ወይ ወይ ወይ። ባሕሪ ነገስታት ከላዕላ። ዓደይ ዓዲ ጥሪት፣ ዓዲ መዓር ጸባ፣ ዓዲ ልሙዕ ሸኻ፣ ዓዲ ሃብታም ሩባ፣ እምነትኪ ዓበይቲ ስግዳንኪ ንሰማይ፣ መሬትኪ ወሃቢ ረሃጽኪ እኽሊ ማይ። ዓደይ ተሓፋሪት ካብ ጥንቲ ጥቅምቲ፣ ዓዲ ናይ ራእስታት፣ ዓዲ መኳንንቲ፣ ዓወት ሕላገትኪ ንድሎ ብድሎ፣ ዓዲ ናይዞም ክልተ ዋርሳይ ይከኣሎ። ስመር ወዲ ሃገር ተኣምር ፍጠር፣ ስመር ወዲ ሃገር ተኣምር ፍጠር። ኣደይ ሓላለይ መዓር ወለላ፣ ጽቡቕ ሓወይ ዝሓለፈላ፣ ዝፈትዎ ዓርከይ ዝሓለፈላ፣ መተዓቢተይ ዝሓለፈላ፣ ወዲ ትምህርተይ ዝሓለፈላ፣ ወዲ ኣሃደይ ዝሓለፈላ፣ ኣነ ንባዕለይ ዝኸርተትኩላ፣ ኣነ ንባዕለይ ዝደመኹላ፣ ዓደይ መዓር ወለላ፣ ዓደይ መዓር ወለላ፣ ዓደይ። እዚ ድምፂ መድረኽ ኤርትራውያን እዩ። ዜና ክደግመልኩም ክቡራት ተኸታተልቲ። ናብ መዕለሚ ቦታ ማይላም ዝኣተዉ ኣባላት ህዝባዊ ሰራዊት ብሰንኪ ጎኒፍዎም ዘሎ ሕፅረት መሳለጥያታትን ሕክምናዊ ቀረባትን ዛጊት ሓደ ሽማግለ ህይወቱ ከም ዝሰኣነ ተቓሊዑ። ኣብ ማይ ሽግልን ኣንቶረን ዝርከቡ ኣባላት ህዝባዊ ሰራዊት ኣብ ልዕሊኦም ክትግበር ንዝተመደበ ግፋ ብረታዊ ምፍርራሓት ብምስናይ ተቓዊሞሞ። ኣብ ኣስመራ ከቢድ ዝመስል ማሕበረ ቁጠባዊ ሕንፍሽፍሽ ይነግስ ምህላው ተገሊጹ። ዝርዝር ዜና። ብጥሪ 16 2015 ናብ መዕለሚ ቦታ ማይላም ዝኣተዉ ኣባላት ህዝባዊ ሰራዊት ብሰንኪ ጎኒፍዎም ዘሎ ሕፅረት መሳለጥያታትን ሕክምናዊ ቀረባትን ዛጊት ሓደ ሕማም ሽኮር ዝነበሮ ሽማግለ ህይወቱ ከም ዝሰኣነ ምንጭታት ድምፂ መድረኽ ካብቲ ከባቢ ኣቃሊሖም። ስድራ ቤት እቲ ግዳይ ዛጊት ዘይተረድኡ ብምዃኖም መንነት እቲ ህይወቱ ዝሰኣነ ዜጋ ምግላጽ ንግዚኡ ክጸንሕ ዝመረጹ ምንጭታትና መሰረታዊ ጠንቂ ሞት እቲ ዜጋ ግና ኣብቲ ከባቢ ብዘሎ ሕርቱም ወተሃደራዊ ኣተሓሕዛ ከም ዝኾነ ኣገንዚቦም። ኣብ ማይላም ዛጊት ልዕሊ 1000 ኣባላት ህዝባዊ ሰራዊት ኣትዮም ምህላዎም ክፍለጥ እንከሎ፣ እቶም ኣባላት ናብቲ ዓሳው ከባቢ ኣብ ዝኣተውሉ ዝኾነ መጽለሊ ይኹን ኣማግቦ ከም ዘይጸንሖም፣ ሓያሎ ካብቶም ኣብ ክሊ ዕድመ ሽምግልና ዝርከቡ ኣባላት ህዝባዊ ሰራዊት ብዝተፈላለዩ ሕማማት ዝተሰነፉ ብምዃኖም ድማ መጻኢ ጥዕናዊ ኩነታቶም ኣብ ኣሰካፊ መድረኽ ከም ዝርከብ ተረጋጊጹ ኣሎ። ተዓላሞ ምግቦም ባዕሎም ከዳልዉን ብዒቃ ኣብ ዝተኸለለ ናይ መዕረፊ ቦታ ክድቅሱን ተገይሩ ከም ዘሎ ወሲኾም ዝጠቐሱ ምንጭታት ድምፂ መድረኽ፣ እዚ ኣተሓሕዛ እዚ ስርዓት ኣስመራ ክሳብ ክንደይ ኣብ ናይ ቀቢጸ ተስፋ ተግባራት ተዋፊሩ ህዝቢ ይጭኮን ከም ዘሎ ዘገንዝብ ምዃኑ ተሓሳሲቦም። ኣብ መዕለሚ ቦታ ማይላም ዝኾነ ጥዕናዊ ትሕተ ቅርጺ ንተዓላሞ ከም ዘይተነጸፈ፣ ዝበዝሑ ካብቶም ናብቲ ቦታ ወሪዶም ዘለዉ ኣባላት ህዝባዊ ሰራዊት ድማ ከም ድኻም ዓይኒ፣ ድኻም ልቢ፣ ሽኮርን ካልኦት ግሁዳት ሕማማትን ዘመስክሩ ሕክምናዊ ሰነዳቶም ሒዞም እናሃለዉ፣ ኣብዚ ተኣፋፊ ኣተሓሕዛ ዝረኣየሉ ዘሎ ቦታ ታዕሊም ክጸንሑን ክዋስኡን ይግደዱ ምህላዎም ክርዳእ ተኻኢሉ ኣሎ። ናብ መዕለሚ ቦታታት ዘይወረዱ ኣባላት ህዝባዊ ሰራዊት እቶም ዝበዝሑ ከም ዝኾኑ ዝፍለጥ ኮይኑ፣ እቶም ናብ መደበራት ታዕሊም ወሪዶም ዝርከቡ ውሑዳት እውን እንተኾኑ፣ በቲ ዘጋጥሞም ዘሎ ድሩቕ ኣተሓሕዛ ተሰናቢዶም ናብ ጎረባብቲ ሃገራት ይሃድሙ ምህላዎም ዘዘኻኸሩ ምንጭታት ድምፂ መድረኽ፣ ካብዞም ናብ መዕለሚ ቦታ ማይላም ወሪዶም ዘለዉ ዜጋታት ዛጊት ኣስታት 65 ናብ ኢትዮጵያ ክሰግሩ እንከለዉ፣ ኣብዚ ሳልስቲ እዚ ድማ ኣስታት 290 ካልኦት ናብ መዓስከር ስደተኛታት ሱዳን ወድ ሸሪፋይ ኣትዮም ምህላዎም ኣፍሊጦም። ስርዓት ኣስመራ ነቶም ናብ ታዕሊም ከም ዘይወርዱ ኣብያኦም ዘረጋግጹ ዘለዉ ዝበዝሑ ኣባላት ሰራዊት ንምስንባዶም ዝተፈላለዩ ናይ ኣልማማ ወተሃደራዊ ግፋታትን ምኽላእ ማሕበራዊ ኣገልግሎታትን ዝኣመሰሉ ስጉምትታት ክወስድ ይርአ ከም ዘሎ፣ ከም ኣርኣያ ናይዚ ድማ ኣብ ዝተፈላለዩ ከተማታት ሃገር ብሓፈሻ፣ ከተማ ኣስመራ ድማ ብፍላይ ጻዕቂ ዘለዎም ወተሃደራውያን ግፋታት የተግብር ምህላዉ ናይ ቀረባ ተዓዘብቲ ይሕብሩ። ኣብ ታሕታይ ጋሽ ባርካ ኣብ ማይ ሽግልን ኣንቶሬን ብ17 ጥሪ 2015 ንወተሃደራዊ ግፋ ዝመጸት ኣሃዱ ካብ ነባሮ ብሓፈሻ፣ ካብ ኣባላት ህዝባዊ ሰራዊት እተን ከባቢታት ድማ ብፍላይ ብረታዊ ተቓውሞን እምቢታን ኣጋጢምዋ ብዘይ ፍረ ከም ዝተመልሰት ተሓቢሩ። ነቲ ኩነታት ብቐረባ ዝተኸታተሉ ምንጭታትና ከም ዝገልጽዎ፣ ብረት ዝዓጠቑ ኣባላት ህዝባዊ ሰራዊት እቲ ከባቢታት ብዘርኣይዎ ትብዓት ነታ ናይ ግፋ ኣሃዱ ናብ ቦታኣ ኣብ ዝመለሱላ፣ ነቲ ተርእዮ ከተዳኽምን ነቶም ዝተቓወሙ ንኽትቅይድን ካብ ጎልጅ ዝመጸት ካልእ ኣሃዱ ናብቲ ከባቢታት ብ19 ጥሪ 2015 ከም ዝኣተወት ብምጥቃስ፣ ዝበዝሑ ኣባላት ህዝባዊ ሰራዊት ብረቶም ሒዞም ካብቲ ከባቢ ስለ ዝረሓቑ ግና እቲ መደብ ፍረ ከም ዘይተረኽቦ ኣፍሊጦም ኣለዉ። እታ ካብ ጉልጅ ዝመጸት ኣሃዱ ዕላማኣ ስለ ዘይሃረመት፣ ንቆልዓ ሰበይቲ እቲ ከባቢታት ኣብ ቃልዕ ጎደና ኣኪባ ከተፈራርሆም ከም ዝወዓለት፣ ዝኾነ ኣባል ህዝባዊ ሰራዊት ናብቲ ከባቢ ብዘይምምላሱ ግና ብዘይ ዝኾነ ፍረ ናብ ቦታኣ ከም ዝተመልሰት ምንጭታትና ሓቢሮም ኣለዉ። እዚ ናይ ማይ ሽግልን ኣንቶረን ተርእዮ ኣብ ካልኦት ከባቢታት ሃገር ከም ኣብነት ከይውሰድ ኣብ ልዕሊ ስርዓት ኣስመራ ከቢድ ፍርሂ ነጊሱ ከም ዘሎ ወሲኾም ዘተሓሳሰቡ ምንጭታትና፣ ህዝባዊ ሰራዊት ንእምቢታኡ ምስቲ ወኒንዎ ዘሎ ብረት የካውኖ ብምህላዉ ንስግኣት እቲ ስርዓት ዝድርዕ ከም ዝኸውን የምቱ። ኣብ ካልኦት ዞባታት ካብ ዝረአ እምቢታ ህዝባዊ ሰራዊት ንታዕሊም፣ ኣብ ዞባ ጋሽ ባርካ እቲ ዝሓየለን ብረታዊ ግብረ መልሲ ዘሰነየን ኮይኑ ምህላዉ ዘመልከቱ ምንጭታትና ኣብ መወዳእታ፣ ስርዓት ኣስመራ በዚ ጉዳይ እዚ ብቐጻሊ ይሰግእ ምህላዉ ኣብሪሆም። ብፍላይ ኣብ ሰፊሕ ከባቢታት ዞባ ጋሽ ባርካ ዝካየዱ ወተሃደራዊ ግፋታት ብዘይ ዓወት ክፈሽሉ ምርኣይ ልሙድ ኮይኑ ከም ዘሎ እዩ ዝንገር። ኣብ ኣስመራ ከቢድ ዝመስል ማሕበረ ቁጠባዊ ሕንፍሽፍሽ ይነግስ ምህላዉ ካብታ ከተማ ዝመጸና ዜና ኣመልኪቱ። እዚ ሕንፍሽፍሽ እዚ ምስ ምኻድ ኣባላት ህዝባዊ ሰራዊት ናይታ ከተማ ዝዛመድ ከም ዝኾነ ክፍለጥ እንከሎ፣ ሓያሎ ትካላት ወሃብቲ ኣገልግሎት ደስኪለን ከም መርዓን ድግስን ዝኣመሰሉ ማሕበረ ባህላዊ ንጥፈታት ከተማ ኣስመራ ድማ ውድቀት የመዝግቡ ምህላዎም ይግለጽ ኣሎ። ብፍላይ ኣብዚ ሒዝናዮ ዘለና ወርሒ ጥሪ ኣብ ዝትግበሩ ዝበዝሑ መርዓታት ከቢድ ጸገማት የጋጥም ከም ዘሎ፣ ገለ መርዓታት ድማ ብሰንኪ መርዓውቲ ናብ ታዕሊም ምውራዶም ተሰናኺሎም ሕሩድን እኽልን ይጓሓፍ ምህላዉ ዘመልከቱ ጸብጻባት፣ እዚ ተርእዮ እዚ ኣብ ሰፊሕ ከባቢታት ኣስመራ መዛረቢ ዛዕባን ጠንቂ ህዝባዊ ኩራን ይኸውን ከም ዘሎ ኣተሓሳሲቦም። ኣገልግሎታት መጓዓዝያ እውን ናብ ዝተሓተ ብርኩ ወዲቑ፣ ኣስመራ ናብ ዕዝምቲ ከተማ ተቐይራ ከም ዘላ ወሲኾም ዘገንዘቡ ጸብጻባት፣ ኣገልግሎታት ኤሌክትሪክን መራኸቢታትን እውን ዳርጋ ሃጢሙ ምህላዉ ኣፍኢሞም። ኩለንትናዊ ንጥፈታት ከተማታትና ልኢሙ፣ ህዝቢ ኣብ ከቢድ ጸገም ወዲቑ፣ ከም ሳዕቤን እዚ ድማ ገበናት ቅትለት፣ ስርቅን ክትራንን ሰማይ ይዓርግ ምህላዉ ይንገር እናሃለወ፣ ሓላፊ ፖሊስ ስርዓት ኣስመራ ኮሎኔል መሓሪ ጸጋይ፣ ተርእዮታት ገበን ኣብ ሃገርና ብ9 ሚእታዊት ነክዩ ክብል ዘስምዖ መግለጺ፣ እቲ ስርዓት ካብ ነብሱን ካብ ባይታን ርሒቑ ምህላዉ ዘግህድ ህያው ኣብነት ከም ዝኾነ እዮም እቶም ጸብጻባት ዘተሓሳስቡ። ተርእዮ ገበናት ኣብ ዝተፈላለዩ ከባቢታት ሃገር ቅድሚ ሕጂ ተመዝጊቡ ብዘይፈልጥ ናህሪ እናበረኸ፣ ሰላማዊ ህዝቢ ጸጥታዊ ውሕስነት ረኺቡ ከም ዘሎ ኣምሲልካ ምግዋሕ ዘይሓላፍነታዊ እዩ ዝበሉ ጸብጻባት፣ ስርዓት ኣስመራ ዝኽተሎ ዘሎ ጌጋ ኣካይዳታት ኣማስያኡ ስዕረት ክምጥዎ ከም ዝኾነ ኣተንቢሆም። እዚ ድምፂ መድረኽ ኤርትራውያን እዩ። ክቡራት ሰማዕትና፣ ምክትታልኩም እንዳመስገና ኣብዚ ክንሰናበተኩም። ኣብ ዝመጽእ ምስ ካልእ ትሕዝቶ ክሳብ እንምለሰኩም ከኣ ሰናይ ቅነ።